ቅድሚ ምጅማርና ገለ ነገር ክሓተካ ፍቐደለይ። እቲ ዝበለጸ ህይወትካ ክትነብር ፍቓደኛ ዲኻ? ይጻወት ኣይኮንኩን ዘለኹ፣ ካብ ልበየ። ቁሩብ ሕሰብ እሞ፣ መዓልታዊ ካብ ድቃስካ ተበራቢርካ፣ እቲ ዝበለጸ ንስኻ ክትከውን ቅሩብ ዲኻ? ቅሩብ እንተኾንካ፣ ንገዛእ ርእስኻ ክትብላ ዘለካ ትሽዓተ ነገራት ኣብዛ ቪድዮ እዚኣ ቀሪበልካ ኣለኹ። ሓንጎልካ ከተለማምድ፣ ንነብስኻ ክትቅልብ፣ እዚ ሓቂ እዚ ኣብ ጉዕዞኻ ከሰንየካ፣ ክትነቅሕን መን ምዃንካ ከዘኻኽረካን እዩ። ቀዳማይ፣ ኣነ ብሉጽ እየ። እዚ ትዕቢት ኣይኮነን፣ እዚ እምነት እዩ። ኣብ ገዛእ ርእስኻ ምእማን። ንስኻ ንገለ ጽቡቕን ዓብን ነገር ከም ዝተፈጠርካ ምእማን። ንግሆ ኣብ ትትስኣሉ ግዜ ንገዛእ ርእስኻ ብሉጽ ምዃንካ ንገራ። ምኽንያቱ ብሉጽ ምዃንካ ንስኻ ባዕልኻ እኮ ዘይኣመንካ፣ ከመይ ጌርካ ካልኦት ክኣምኑ ትጽበ? እዚ ማለት ንኻልኦት ኣትሒትካ ትርእዮም ማለት ኣይኮነን። እንታይ ደኣ ኣብ ርእስኻ ዘሎ ዕቤት ምርዳእ ማለት እዩ። ምኽንያቱ እመነኒ፣ ዓለም ብኣንጻሩ ክትነግረካ እያ። ንስኻ ኣብቲ ትገብሮ ብሉጽ ምዃንካ ትፈልጥ እንተ ደኣ ኾንካ ግን፣ ብነብሰ ጥርጥር ኣይተቋርጽን ኢኻ። ብፍርሒ ካብ ካልኦት ኣይተቋርጽን ኢኻ። ካልኦት ዋጋኻ ክልክዕዎ ኣይትፈቅድን። ኣብ ልዕሊ ክእለታትካ ዘለካ ጥርጥር ተቋርጽ። ናብ ዝኾነ ይኹን ትኣትዎ ክፍሊ ብርእሰ ተኣማንነት ትስጉም። ኩሉ ትወስዶ ስጉምትታት ትርጉም ዘለዎ ይኸውን። ካብ ብድሆታት ኣይትሓፍርን፣ ትገጥሞም፣ ምኽንያቱ ክትዕወተሎም እምነት ስለ ዘለካ። ብሉጽ ምዃን ካብ ካልኦት ትሓይሽ ስለ ዝኾንካ ኣይኮነን። እንታይ ደኣ እቲ ዝበለጸ ንስኻ ምዃን ማለት እዩ። ነዚ ክትኣምኖ እንተጀሚርካ፣ ተግባራትካ ከንጸባርቕዎ ክጅምሩ እዮም። ዓወት ኣብ ኣተሓሳስባኻ እዩ ዝጅምር፣ ዕቤት ድማ ካብኡ ይውሕዝ። እዚ ናይ ገዛእ ርእስኻ እምነት ኣበርቲዕካ ሓዞ። ናይ ዕድላት ማዕጾታት ብኹሉ ኩርናዓት ክኽፈቱልካ ክትዕዘብ ኢኻ። ካልኣይቲ፣ ኣነ ኩሉ ነገር ክገብር ይኽእል እየ። ኣዝዮም ብዙሓት ሰባት ህይወቶም ምሉእ ኣይክእልን እየ ኢሎም እንዳሓሰቡ እዮም ዝነብርዎ። ገለ ነገር ክነግረካ ስምዓኒ፣ ትኽእል ኢኻ። ኩሉ ኣብ ሓንጎልካ ዝሓሰብካዮ ነገር ክትገብር ትኽእል ኢኻ። እቶም እንኮ ክዕንቅጹኻ ዝኽእሉ መሰናኽላት ባዕልኻ ኣብ ርእስኻ ዘቐመጥካዮም እዮም። መዓልታዊ ንገዛእ ርእስኻ ኩሉ ክትገብር ከም ትኽእል እንተነጊርካያ ግን፣ ናይ ሓደስቲ ዕድላት ማዕጾታት ክትከፍት ኢኻ። ናብቲ ትደልዮ ገጽካ ክትጓዓዝ ካልኦት ፍቓድ ክህቡኻ ኣይትጸበ። ኩሉ ክትገብር ትኽእል ኢኻ። ነቲ ቅኑዕ ግዜ፣ ቅኑዕ ዕድል፣ ቅኑዕ ደገፍ ምጽባይ ኣይኮነን። እንታይ ደኣ ነዞም ዕድላት ባዕልኻ ምፍጣር እዩ። ዓቕምኻ ደረት የብሉን፣ ግን ብእምነት እዩ ዝጅምር። ኩሎም ዕዉታት ሰባት ፍርሒ፣ ነብሰ ጥርጥር ገጢምዎም እዩ። ኣብ ጉዕዞኦም ግን ኣየቋረጹን። እንዳፈርሑ እንከለዉ ጉዕዞኦም ቀጺሎም። ኩሉ ግዜ ይኽእል እየ ኣብ ትብለሉ ናብ ሕልምታትካ ገጽካ ኢኻ ትጓዓዝ ዘለኻ፣ ስጉምቲ ብስጉምቲ። ስለዚ ምሕላም ጥራይ ኣይኮነን፣ ግበር። እቲ መፍትሕ ምድግጋም እዩ። መዓልታዊ፣ መዓልቲ ድሕሪ መዓልቲ፣ ስጉምቲ ድሕሪ ስጉምቲ ንቕድሚት ገጽካ ትስጉም። ነቲ ኣይክእልን እየ ትብል ቃል ካብ ቃላትካ ደምሲስካ ብቕኑዕ ተግባር ዝብል ተካእያ። እኹል ግዜ እንተደጋጊምካዮ ክትኣምኖ ኢኻ፣ እንተኣሚንካዮ ድማ ክትበጽሖ ኢኻ። ሳልሳይ፣ መጻኢየይ ብሩህ እዩ። ኣዝዩ ዘገርም ነገር እንታይ ምዃኑ ትፈልጥ ዶ? ኣዝዮም ብዙሓት ሰባት መጻኢኦም እንዳብረቕረቐ እንከሎ ኣብ ጸልማት ከም ዝነብሩ፣ ምኽንያቱ ናብ ደመናታት ክጥምቱ ቢዚ ስለ ዝኾኑ። መዓልታዊ ንግሆ ንግሆ ንገዛእ ርእስኻ ከምዚ በላ፣ መጻኢየይ ብሩህ እዩ። ትማሊ እንታይ ኣጋጢሙ ኣየገድሰንን እዩ። ሎሚ ማዕረ ክንደይ ከቢድ ኣሎ እውን ከምኡ። የዒንትኻ ኣስፊሐን ንቕድሚት ይጠምታ። ትስፉው ኩን፣ ምኽንያቱ መጻኢኻ ልዕሊ እትሓስቦ ንላዕሊ ብሩህ እዩ። ግን ክትጽበዮ ኣለካ። እቶም ምናልባት ሎሚ ዘጋጥሙኻ ዘለዉ ውድቀታት ንዝበለጸ መጻኢ መሰረት እዮም ዘቑሙ ዘለዉ። ጌጋታትካ ውድቀታት ዘይኮኑስ ትምህርታት እዮም። ኩሉ ግዜ ተስፋ ክትቆርጽ ኣብ ትሓስበሉ፣ መጻኢኻ ምስ ምሉእ ዓወታቱን ዓቕሙን ይጽበየካ ከም ዘሎ ዘክር። ንስኻ በቲ ሎሚ ዘለኻዮ ዘይኮነስ በቲ ትኸዶ ዘለኻ ኣንፈት ኢኻ ትግለጽ። እቲ ትኸዶ ዘለኻ ድማ ብብርሃንን ዕቤትን ዝመልአ እዩ። ስለዚ ነቲ መስርሕ ብትዕግስቲ እመኖ። ጉዕዞኻ ቀጽል፣ ናብ ናይ ራኢኻ ብርሃን ኣይተጥፍእ። ኩሉ ህቦቡላ ዝናቡ ይውድእ እዩ። ድሕሪቶም ዝረኣዩኻ ዘለዉ ደመናታት ጸሓይካ በሪቓ ኣላ። ስለዚ ብተስፋን ትዕግስትን ተጸበያ። ኣነ ካብ መዓልቲ ናብ መዓልቲ እንዳተመሓየሽኩ ይኸይድ ኣለኹ። ምዕባለ ኩሉ ነገር እዩ። ጽባሕ ትስእ ኢልካ ሃንደበት ፐርፌክት ትኸውን ማለት ኣይኮነን። ጽባሕ ትስእ ኢልካ ግን ካብ ትማሊ ክትመሓየሽ ትኽእል ኢኻ። ካብ መዓልቲ ናብ መዓልቲ እንዳሓየልካ፣ እንዳበላሕካ፣ እንዳለበምካ፣ እንዳኸኣልካ ኢኻ ትኸይድ ዘለኻ። ከምዚ በል፣ ኣነ መዓልታዊ እንዳተመሓየሽኩ እየ ዝኸይድ ዘለኹ። ዕቤትካ ክትርእዮም እንከለኻ፣ ማለት ማዕረ ክንደይ ከም ዝተጓዓዝካ፣ ማዕረ ክንደይ ሓያል ምዃንካ ክትርዳእ ኢኻ። ዕቤት ኩሉ ግዜ ይፍለጠካ ማለት ኣይኮነን፣ ግን ይፍጸም እዩ ዘሎ። ኩሉ ዘጋጥመካ ብድሆታት ናብ ብሉጽነት እዩ ዝመርሓካ ዘሎ። ኩሎም ትገብሮም ጌጋታት ገለ ሓድሽ ነገር እዮም ዝምህሩኻ ዘለዉ። ከምዚ ዓይነት ኣተሓሳስባ ከተማዕብል እንተጀሚርካ፣ ፐርፌክት ስለ ዘይኮንካ ኣብ ገዛእ ርእስኻ ትገብሮ ጸቕጢ ኢኻ ተቋርጽ። ንንኣሽቱ ዓወታት ክትጽምብል ትጅምር። ኩለን ትነብረን መዓልታት ናይ ዕቤት ዕድል እየን። ምናልባት ኣብዚ ግዜ እዚ ኣብቲ ክትህልዎ ትደሊ ዘይክትህሉ ትኽእል ኢኻ፣ ግን ናብቲ መኣዝን ገጽካ ትጓዓዝ ኣለኻ። ንሱ እዩ እቲ ኣገዳሲ ነገር። ኩሎም ንቕድሚት ገጽካ ትወስዶም ስጉምታት ምዕባዮም ብዘየገድስ ስጉምትታት እዮም። ነቲ ጉዕዞ ኪዶ፣ ኩሉ ትመሃሮ፣ ኩሎም ትሰግሮም መሰናኽላት ናብቲ ክትኮኖ ዘለካ ዝበለጸ ሰብ የቑሙኻ ከም ዘለዉ ምፍላጥ የድልየካ። ኣነ ኣበርቲዐ ክጽዕር እየ። ዝኾነ ይኹን ሰብ ዓወት ከም ህያብ ዝወሃቦ የለን። ክትጽዕረሉ ክትግደድ ኢኻ፣ ክትርህጸሉ ኢኻ። ኣብ ህይወት ኣቋራጭ ዝበሃል የለን። ገለ ነገር ክህልወካ እንተደሊኻ ክትሰርሓሉ ቁሩብ ክትከውን ኣለካ። ስለዚ ንገዛእ ርእስኻ መዓልታዊ ድሕሪ ምትሳእካ ኣበርቲዕኻ ከም ትጽዕር ንገራ። ምኽንያቱ ኩሎም ደቂሶም መመኽንያታታት እንዳገበሩ እንከለዉ ንስኻ ግን ትጽዕርን ትዓብን ኣለኻ። ዓወት ናብቶም ሃካያት ኣይኮነን ዝመጽእ፣ እንታይ ደኣ ናብቶም ስኖም ነኺሶም ዝሰርሑ እምበር። ኣበርቲዕኻ ምስራሕ ዲስፕሊን ይሃንጽ እዩ። ዲስፕሊን ከኣ ዓወት ይሃንጽ። ከተቋርጸሉ እትደሊ መዓልታት ክህልዉ እዮም። እቶም ዝዕወቱ ግን እቶም ዘየቋርጹ እዮም። ነቲ ዘይምቹእ ክፋል ናይቲ ጉዕዞ ንምሕላፍ ይጽመሙ። ዘክር፣ ተውህቦ ኣበርቲዑ ኣብ ዘይስርሓሉ ኣበርቲዕኻ ምስራሕ ንተውህቦ ከም ዝስዕሮ። ስለዚ ብዛዕባ ዓወት ምሕላም ጥራይ ኣይኮነን፣ ግቡእካ ግበር። እቲ ዋጋ ከቢድ ክኸውን ይኽእል እዩ። እቲ ብልጫ ግን ንኹሉ ኣብቲ ጉዕዞ ዝሰገርካዮ መሰናኽላት ዝሽፍን እዩ። እቲ መፍትሕ ምድግጋም እዩ። ደጋጊምካ እንተሰሪሕካ ውጽኢትካ ምስዓቦም ኣይተርፎምን እዩ። በቶም ሓጸርቲ ዝመስሉ መንገድታት ኣይትደናገር፣ ምኽንያቱ ሓጸርቲ መንገድታት ናብ ነዊሕ ዝጸንሕ ዓወታት ኣየምርሑን እዮም። ሻድሻይ፣ መመኽኔታ ዝበሃል የለን። ገለ ነገር ክነግረካ ፍቐደለይ። መመኽኔታታት ንገዛእ ርእስና ንነግረ ሓሶታት እዩ። ኣብቲ ክንበጽሖ ዝግብኣና ስለምንታይ ከም ዘይበጻሕና ነመኽኒ። መመኽኔታ ዝበሃል የለን። ንስኻ ኣይደኸምካን ዘለኻ። ንስኻ ቢዚ ኣይኮንካን። ንስኻ ብዕድመ ዓቢ ኣይኮንካን። ንስኻ እውን ንእሽተይ ኣይኮንካን። ንገዛእ ርእስኻ ክትገብሮ ከም ዘይትኽእል ምንጋር ኣቋርጽ። ብኣንጻሩ ኣተኩሮኻ ኣብቲ ክትገብሮ እትኽእል ነገር ይኹን። ኩሉ ግዜ መመኽኔታ ኣብ ትገብረሉ ኣብ ናይ ገዛእ ርእስኻ ዓቕሚ ኢኻ ተስፋ ትቆርጽ ዘለኻ። ስለዚ ካብ ሕጂ መመኽኔታ ዝበሃል የለን። ንስኻ ንኽትዳሎ ህይወት ኣይትጽበየካን እያ። ጉዕዞኣ እያ ትቕጽል። ንስኻ እውን ከምኡ ክትከውን ኣለካ። መመኽኔታ ኣብ ትገብረሉ ግዜ ንገዛእ ነብስኻ ናብቲ ጥርዚ ብቕዓትካ ንኸይትበጽሕ ኢኻ ትዓግታ ዘለኻ። ቀሊል እዩ፣ ወይ መንገዲ ትረክብ ወይ ድማ መመኽኔታ። ዕዉታት ሰባት ብዛዕባ ኣጋጣሚታትን ካልኦት ሰባትን ከየማርሩ ናይ ገዛእ ርእሶም ሙሉእ ሓላፍነት ወሲዶም መፍትሕታት እዮም ዝደልዩ። ስለዚ ሎሚ ንገዛእ ርእስኻ ቃል እተወላ። መመኽኔታ መጻኢኻ ክውስኑ ኣይተፍቅድ። ኩሎም መመኽኔታታት ዘይተጠቀምካሎም ዕድላት እዮም። ኩሎም ትገብሮም ዝግብኣካ ዘይገበርካዮም ንጥፈታት ንዓወትካ ድማ እዮም ዘደናጉዩ ዘለዉ። ዓወትካ ብመመኽኔታታት ክስረቕ ኣይተፍቅድ። ሻውዓይ፣ ኣነ ዓበይቲ ነገራት ክገብር እየ ተፈጢረ። ዓበይቲ ነገራት ኣብ ውሽጥኻ ይስምዑኻ ኣለዉ ዶ? ዓቢ ነገር ክትገብር ከም ተፈጠርካ ዘክር። ንምንባር ጥራይ ክትነብር ኣይኮንካን ተፈጢርካ። ኣቨሬጅ ክትከውን ጥራይ ኣይኮንካን ተፈጢርካ። ንስኻ ብዕላማ ኢኻ ተፈጢርካን ተጸዊዕኻን። ዓቢ ነገር ኣብ ውሽጥኻ ከም ዘሎ ንገዛእ ርእስኻ መዓልታዊ ኣዘኻኽራ። ነዚ ኢኻ ተወሊድካ። ዓቢ ነገር ኣብ ደንካ እንከሎ ብውሑድ ኣይትዕገብ። ንስኻ ብፍሉይ ዝኾነ ተውህቦ ዝተፈጠርካ ኢኻ። እዚ ፍሉይ ተውህቦኻን ጸጋኻን ከኣ እዩ ዓለምና ዘድልያ ዘሎ። ሓቢእካዮ ኣይትንበር። ዓለምን ንገዛእ ርእስኻን ከም ጸሓይ ክትበርቕ ይእውዳኻ እየን። ኩሉ ግዜ ኣብ ገዛእ ርእስኻ ኣብ ትጠራጠረሉ ንገለ ብሉጽ ነገር ዝተሓረኻ ምዃንካ ዘክር። ኩሎም ዘጋጥሙኻ ብድሆታት ናብ ናይ ጥርዚ ዕቤት ደረጃኻ እዮም ዘዳልዉኻ ዘለዉ። ልዕሊ ካልኦት ዝበለጽካ ምዃን ኣይኮነን፣ እንታይ ደኣ እቲ ዝበለጽካ ንስኻ ምዃን እዩ። ስለዚ ናብ ናይ ምንባር ትርጉምካ ገጽካ ተጓዓዝ። ንዓቢ ነገር ከም ዝተፈጠርካ ኣይትረስዕ። ኩሉ ዓቢ ነገር ብክፍትን እየ ዝብል ንእሽተይ ውሳኔ እዩ ዝጅምር። ንተውህቦታትካ ናብ ዝለዓለ ደረጃ ኣብጺሕካ ጋህዲ ክትገብሮ ናትካ ዕዮ እዩ። ሸሞንተ፣ ካልኦት ሰባት ብዛዕባይ እንታይ ይሓስቡ ኣይጸልወንን እዩ። ንህይወት ከምቲ ንዓኻ ዝመስለካ ጌርካ ክትነብራ እንተጀሚርካ እንታይ የጋጥም ትፈልጥ ዶ? ሰባት ክዛረቡ ይጅምሩ፣ ክነቕፉኻ ይጅምሩ፣ ብኣኻ ይጠራጠሩ፣ ንታሕቲ ከውድቑኻ ይፍትኑ። ንዓይ ናይ ካልኦት ሓሳባት ኣይጸልዉንን እዮም። ግደፎም ይዛረቡ፣ ግደፎም ይሕመዩ። ቃላቶም ጉዕዞኻ ክዕንቅጽ ኣይክእልን እዩ። ኣሉታዊ ኣተሓሳስባኦም ንድሕሪት ኣይጎተካን እዩ። ንስኻ ኣተኩሮኻ ናብ ዕላማታትካ ጥራይ እዩ። ስለዚ ንሰባት ርእሰ ተኣማንነትካ ከነቓንቑ ዕድል ኣይትሃቦም። ንስኻ ክትበጽሖ ዘለካ ብዙሕ ነገር ኣሎ። ብዛዕባ ናይ ካልኦት ሰባት ሓሳባት ክትሓስብ ግዜ የብልካን። ርእይቶታት ርእይቶታት እዮም፣ ዝተረጋገጹ ኣይኮኑን። እቲ ሓቂ መብዛሕትኦም ሰባት እቲ ኣብ ውሽጦም ዘሎ ጥርጥር እዮም ኣባኻ ዘውጽዎ ዘለዉ። እቲ ናይ ብሓቂ ዘገድስ ነገር ንስኻ ንገዛ ርእስኻ ብኸመይ ዓይኒ ትሪኣ እዩ። ኣብ ገዛ ዕላማታትካ እምነት እንተለካ ካልኦት እንታይ ይብሉ ብዙሕ ኣገዳሲ ኣይኮነን። ኣብ መንገድኻ ኣተኩር። ናይ ደገ ጫቕጫቕ ውሽጣዊ ሰላምካ ክዘርግ ኣይተፍቅድ። ካብ ናይ ካልኦት ቦክስ ክትሰጥም ኣይኮንካን ተፈጢርካ። ንቕድሚት ምጉዓዝ ቀጽል። ኣብቲ ንህይወትካ ዝሃብካያ ትርጉም ጽናዕ እሞ እቶም ውጽኢታት ባዕሎም ነቶም ሰባት ክዛረብዎም ግደፎም። 9፣ ህይወት ትርጉም ዝመልአት እያ። መወዳእትኡ ማዕረ ክንደይ ጽዒርካ፣ ማዕረ ክንደይ ዕላማታት ኣቐሚጥካ ብዘየገድስ ህይወት ትርጉም ከም ዘለዋ ምዝካር ከድልየካ እዩ። ወላ እውን ሓንቲ ደቂቕ ናይ ህይወትካ ብኸንቱ ኣይተጥፍእ። ኣሉታዊ ኣተሓሳስባ ሓጎስካ ክሰርቕ ኣይተፍቅድ። ኩለን ናይ ህይወትካ መዓልታት ህያባት እየን። ልክዕ ከም ህያብ ተኸናኸነን። ብምስጋና ተሲእካ ብተመስጦ ንበር። ኩሉ ግዜ ህይወት ሓጻር ምዃና ዘክር። ስለዚ እቲ ዝበለጸ ንስኻ ኾንካ ንበራ። መብዛሕትኡ ግዜ ኣብ ሕንፍሽፍሽ ናይ ህይወት ስለ ንጽመድ ከይተረዳእና ኣጋጣሚታት ናይ ህይወት ከም ንፋስ ይሓልፉና። ናብ ዕላማታትካ ገጽካ ኣበርቲዕካ እንዳጸዓርካ ኣብ ከባቢኻ ዘሎ ጽባቐ ካብ ምድናቕ ኣይትቆጠብ። ንኽትስሕቕ፣ ከተፍቅር፣ ብሓፈሻ ብምሉእነት ክትነብር ግዜ ይውሰድ። ግዜ ገለ ዘይምለስ ነገር እዩ። ኣብ ሓጎስን ትርጉምን ዘይህቡኻ ነገራት ኣይተጥፋእዮም። ኩለን መዓልታትካ ትርጉም ከም ዝህልወን ግበር። ብኣወንታውነት ተኸበብ። ህይወት ትርጉም ዝመልአት እያ። እቲ ዝበለጸ ካብ ህይወት ከተውፅእ ናትካ ስራሕ እዩ። እዚኣቶም እዮም ገለ ትሽዓተ ንገዛ ርእስኻ መዓልታዊ ክትነግራ ዘለካ ነገራት። ምኽንያቱ ዕቤትን ትርጉምን ዘለዎ ህይወት ክትነብር ግቡእኻ ስለ ዝኾነ።